ሰላምታና በቢዘለኹም ወይ ብዛሕኹም ክብራት ተኸታተልቲ ነዚ ሰዓት እዚ ዝሓዝናዮም እዋናውን ኣገደስትን ዜናታት ኣለዉ። ኣብ ትግራይ ምቅያር ላዕለዎት ሰበስልጣን የሰሓብ ከም ዘሎ ተገሊጹ። ካብቶም ብሉጻት መራሕቲ ተባሂሎም ዛጊድ ሞገስ ዝረኸቡን ንጡፍ ስራሕቲ ሰሪሖም ተባሂሎም ዝንገረሎም ዝኾኑ ሓላፊ ቢሮ መጓዓዝያ ትግራይ ታደለ መንግስቱ፣ ሓላፊ ቢሮ ባህልን ቱሪዝምን ትግራይ ዶክተር ኣጽበሃ ገብረዝጋብሔር ካልኦት ላዕለዎት ሓላፍትን ብዶክተር ደብረጽዮን ገብረ ሚካኤል ካብ ሓላፍነቶም ከም ዝተልዓሉ ተሓቢሩ። እዞም ካብ ሓላፍነቶም ክልዓሉ ዝተወሰነሎም መራሕቲ ኣብ ትግራይ ብዝሓሸ መልክዑ ጽቡቕ ስራሕ እናሰርሑን እናመርሑን ዝነበሩ እዮም። ቀንዲ ምኽንያት ካብ ሓላፍነት መልዓሊኦም ድማ ደገፍትን ኣባላትን ውድብ ሕወሓት ብዘይ ምዃኖም ምንጭታት ይሕብሩ ኣለዉ። ብዶክተር ደብረጽዮን ገብረ ሚካኤል ዝምራሕ ሓይሊ ካብ ጊዜያዊ ምምሕዳር ትግራይ ብጎነፅ ስልጣን ምቁፅፃር ስዒቡ ኣብ ዝለዓለ ፀፍሒ ተቐሚጦም ዝነበሩ ላዕለዎት ሰበስልጣን ይኣልዮምን ብእሙናት ናይቲ ውድብ ይትክኡ ከም ዘለውን ፀብፃባት ይሕብሩ። ብዶክተር ደብረጽዮን ዝምራሕ ውድብ ሕወሓት ንኮሚሽነር ኮሚሽን ፖሊስ ትግራይን ምክትሉን ሓዊሱ ብጊዜያዊ ምምሕዳር ዝተሸሙ ካብ ቦትኦም የልዕሎም ብምህላው ኣብ መንጎ ሕወሓትን ጊዜያዊ ምምሕዳር ትግራይ ዘሎ ወጥሪ ናብ ዝለዓለ ደረጃ በሪኹ ከም ዘሎ ካብ ትግራይ ዝወፁ ዘለዉ ፀብፃባት የገንዝቡ። ጀነራል ሕደጎስ እዮም ንሜጀር ጀነራል ገብረ ኣድሃና ገብረ ዲላ ብምትካእ ኮሚሽነር ፖሊስ ትግራይ ኮይኑ ተሸይሙ ኣሎ። ውድብ ሕወሓት ክሳዕ ሕጂ ኣስታት 30 ላዕለዎት ሓለፍቲ ስራሕ ካብ ስልጣኖም ኣልያቶም ከም ዘላ ካብ ትግራይ ዝዝርግሑ ዘለዉ ፀብፃባት የመልክቱ። ንጀነራል ታደሰ ወረደም እሙናት ሰበስልጣን እዮም ዝተዋሃሉ በብሓደ ካብ ስልጣን ይእለዩን ገሊኦም ድማ ይእሰሩ ከም ዘለዉ ይሕበር። ፕሬዚዳንት ጊዜያዊ ምምሕዳር ትግራይ ታደሰ ወረደ ነቲ ዝተወንዘፈ ቤት ምኽሪ መሊስናዮ ኣለና ኢሉ ናብ ፀፍሒ ላዕለዋይ ሓላፍነት ዝመፀ ዶክተር ደብረጽዮን ብዕሊ ስልጣን ይሕሊፉ ከም ዝሃበ ይፍለጥ። ስርዓተ ከፋፍላ መሃያ ሰራሕተኛታት መንግስቲ ፍትሓውነት ዘረጋግፅ ዝተማኸለ ኣሰራርሓ ብምውፃእ ክፍፀም ከም ዝግባእ ተወሲኑ። እዚ ዝተገለጸ ናብ ኩለን ኣብያተ ዕዮ መንግስቲ ምምሕዳር ዞባታት ወረዳታት ከተማታትን ክፍለ ከተማታትን ብክልል መንግስቲ ትግራይ ናብ ላዕለዋይ ቤት ፍርዲ ብክልል መንግስቲ ትግራይ ኣብ ዝተለኣኸ መምርሒ እዩ። ቤት ጽሕፈት ፕሬዚዳንት ከም ዝሓበሮ ስርዓተ ከፋፍላ መሃያ ሰራሕተኛታት መንግስቲ ፍትሓውነት ዘረጋግፅ ዝተማእኸለ ኣሰራርሓ ብምውፃእ ክፍፀም ስለ ዝግባእ በቢ ዝመሰለካን ከም ሃፍተ ገነትካን ዝግበር ኣካይዳ ጠጠው ንኽብል ቤት ምኽሪ ፈጻሚ ስራሕ ብዕለት 7 ሚያዝያ 2018 ዓመተ ምህረት ኣብ ዘካየዶ ስሩዕ ኣኼብኡ ወሲኑ። ብሰንኪ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ዝኽተሎ ዘሎ ፖሊሲ ሰላሕታዊ ፅንተትን ዕፅዋን ክባን ሕጋዊ በጀት ተኸልኪልና ሰራሕተኛታት መንግስቲ ድማ መሃይኦም ዘይረኽብሉ ኩነታት ተፈጢሩ ከም ዘሎ ይፍለጥ ዝበለ እቲ መምርሒ እዚ ፀገም ዝፈጠሮ ኣብ ኣከፋፍላ መሃያ ዘሎ ሓላፍ ዘላፍ ዘይፍትሓውነት ይፈጥር ኣሎ ኢሉ። ስለዚ እቲ ዝተማእኸለ መምርሕን ኣሰራርሓን ክሳብ ዘወርድ ናይ ወርሒ ጉንበትን ሰነን መሃያ ብዝመሰለካ ምኽፋል ዘይከኣል ምዃኑ ዝተገለጸ ኮይኑ ክልል ኣብያተ ዕዮ ዞባ ከተማን ወረዳን ኣመራርሓ ነዚ ዘይሙዕሪ ኣከፋፍላ መሃያ ከይህሉ ተባሂሉ ዝወረደ መምርሒ ምዃኑ ፈሊጥኩም ጥቡቅ ክትትልን ቁፅፅርን ክትገብሩ ቢሮ ፋይናንስ ምትሕብባር ሃፍትን ድማ ኩለን ኣብያተ ዕዮ ቤት ማዘጋጃን ዝርከብ ገንዘብ ንከመሓድራ ሪፖርት ክትገብሩን ከምኡውን ዋና ኦዲተርን ካልኦት ዝምልከተኩም ኣካላትን እቲ ዝወረደ መምርሒ ክትግበርን ክትትል ክትገብሩሉን ተሓቢሩ። ክቡራት ተኸታተልትና ንምክትታልኩም እናመስገና እዋናውን ሓደሽቲ ሓበሬታታት ንክበጽሐኩም ንቻናልና ሰብስክራይብ ብምግባር ናይ ደወል ምልክት እውን ምንካእ ኣይትዘንግዑ። በብ ዘለኹምዎ ሰላም ኮኑ።